ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ክታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ክታብ ናይ ፊቕሂ እንታይ ኢኻ ትረክብ? ክታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ክታብ ኣጠሃራ ነይሩ። ሎማዓንቲ ካብ ክታብ ኣጠሃራ ወዲእና ናብ ክታብ ኣሰላ ክንኣትው ኢና። الحمد لله رب العالمين، الرحمن الرحيم، مالك يوم الدين، والصلاة والسلام على سيد المرسلين نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. ሎማዓንቲ እንወስዶ ደርሲ፣ ከምኡ እውን ተኸታቲሉ ድመጸኩም እዚ ቅንያት እዚ፣ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት ኣለዎ? ብዛዕባ እዚ ኣቐዲምና ክንዛረብ። ብድሕሪኡ ድማ ብዛዕባ ምንታይ ይዛረብ እዚ ፊቕሂ እዚ እውን ብዛዕባኡ ድማ ክንጠቅስ ኢና ብሓውሊላሂ ስብሓንሁ ወተዓላ። ንምንታይ እዚ ፍልጠት እዚ ንወስዶ እዚ ቅንያት እዚ ኣገዳሲ ፍልጠት፣ ሓደ እስላማይ ድሕሪ ላኢላሃ ኢላላህ ምባሉ ናብ ረቢ ስብሓንሁ ወተዓላ ዝቀራረበሉ ዝዓበየ ዒባዳ በዚ እንወስዶ ፍልጠት እዚ ብኡ ገይሩ እዩ ንረቢ ስብሓንሁ ወተዓላ ዒባዳ ዝገብረሉ። ኣቐዲምና ፊቕሂ እንታይ ማለት እዩ ክንብል። ፊቕሂ ማለት ኣሕዋተይ፣ ዑለማ ክዛረቡ እንከለዉ ብዛዕባ ፊቕሂ፣ እዚ ፊቕህ እዚ ወይ ድማ ኣልፍቕህ ይብልዎ ዑለማ፣ እዚ ተፈቁህ ፍቕህ እንታይ ማለት እዩ? ዑለማ ክልተ ይዛረቡሉ፣ ክልተ ነገራት ይብሉ። እቲ ቀዳማይ እንታይ ኢሎም? ኣልፊቕሁ ኣልኣክበር ኢሎም። እቲ ካልኣይ እንታይ ኢሎም? እዚ ንዛረበሉ ኣልፊቕሁ ኣልኣስገር ይብሉ ማለት እዮም። ኣልፊቕሁ ኣልኣክበር እንታይ ኢሎም ዑለማ? ንሱ እቲ ብዛዕባ እምነት ዝዛረብ፣ ብዛዕባ ዓቂዳ ናይ ረቢ ስብሓንሁ ወተዓላ፣ እምነትካ ብኣላህ ስብሓንሁ ወተዓላ፣ በቲ ኣብ ልብኻ ክትኣስሮ ዝግብኣካ እምነት ናይ ኣላህ ስብሓንሁ ወተዓላ፣ ንሱ ዘውረዶን ንሱ ዝፈጠሮን ንሱ ዝትግብሮን ረቡና ስብሓንሁ ወተዓላ፣ እዚ ኣልፊቕሁ ኣልኣክበር ተባሂሉ ይጽዋዕ። ነዚ ድማ እንታይ ኢሎም ገሊኦም ዑለማ ክታብ ናቶም ክእልፉ እንከለዉ ብዛዕባ እዚ፣ ብዛዕባ ናይ ተውሒድ፣ ናይ ተውሒድ ኣልሩቡብያ ወልኡሉህያ ወልኣስማእ ወሲፋት፣ ነዚ እቲ ክታብ ናቶም እንታይ ኢሎም ጸዊዖሞ? ኣልፊቕሁ ኣልኣክበር ኢሎም ጸዊዖሞ። ሰሒሕ፣ ንሱ ኸኣ ፊቕህ ኣክበር እዩ። ንምንታይ? ኣቐዲሙ ምስ ፈጣሪ ዘላልየካ፣ ምስ ፈጣሪ መን እዩ እቲ ፈጣሪኻ ዘፍልጠካ ፍልጠት ስለ ዝኾነ ኣልፊቕሁ ኣልኣክበር ኢሎም ጸዊዖሞ። ካብዚ ሓሊፍና እቲ ንዛረበሉ ናይ ሎሚ ድማ ብዛዕባ እንታይ እዩ? ኣልፊቕሁ ኣልኣስገር። እዚ ንዛረበሉ፣ እዚ ድማ እዚ ድሩስ ክንወስዶ ንቕኒ፣ እዚ ቅንያት እዚ ክኸውን እዩ ብሓውሊላሂ ስብሓንሁ ወተዓላ። እዚ ፍቕህ እዚ ብዛዕባ ምንታይ ይዛረብ እንድሕር ደኣ ኢልና፣ ብዛዕባ ተግባራዊ ነገር እዩ ዝዛረብ። ማለት ኣካላዊ፣ ተግባራዊ ነገር ብዛዕባኡ እዩ እቲ ዲራሳ ናቱ፣ እቲ መጽናዕቲ ናቱ ብዛዕባ እዚ እዩ ዝዛረብ። እሱ ድማ እንታይ እዩ? መሰለን ሓደ ሰብ እንድሕር ደኣ ክሰግድ ደልዩ ወይ ድማ ዘካት ክዝኪ እንድሕር ደኣ ደልዩ፣ ገንዘብ ተለዎ፣ ክጸውም ተደልዩ ከመይ ገይሩ ከም ዝጸውም፣ ክሕጅጅ እንድሕር ደኣ ደልዩ ከመይ ገይሩ ሓጂ ከም ዝገብር፣ ከምኡ እውን ብዛዕባ ናይ መሸጣ ይኹን፣ ናይ ምልዋጥ ይኹን፣ ናይ ምክራይ ገዛ ይኹን፣ ናይ ኩሉታት እዚ ጉዳይ እዚ እንታይ ተባሂሉ ይጽዋዕ? እዚ ፍቅህ ተባሂሉ ይጽዋዕ። ዑለማ ይጽውዕዎ፣ እዚ ኣጸዋውዓ እዚ ፍቅህ ይብልዎ፣ ዲራሳ ፍቅህያ ይብልዎ። እዚ ተግባራዊ ነገር ብዛዕባኡ ዘጽንዕ ነገር እዩ ማለት እዩ። ናይዚ ብልጸት እንታይ እዩ እንድሕር ደኣ ኢልና ተዛሪብና፣ ብልጸት ናቱ ዓቢ፣ ዓቢ፣ ዓቢ ብልጸት ኣለዎ እዚ ጉዳይ እዚ። ከመይ? ንዕኡ ንምፍላጥ ማለት እዩ፣ ንዕኡ ንምምሃር ማለት ዓቢ ብልጸት ኣለዎ። النبي صلى الله عليه وسلم እንታይ ኢሎሙና? من يرد الله به خيرا يفقهه في الدين። ኣላህ ጀለ ወዓላ ንሓደ ሰብ እንድሕር ደኣ ኼር ደልዩሉ፣ ሓያት ናቱ ብልጸት እንድሕር ደኣ ደልዩሉ፣ ሓያት ናቱ ኼር እንድሕር ደኣ ደልዩሉ፣ ኣላህ ስብሓንሁ ወተዓላ እንታይ ይገብሮ ኢሎም ነቢይ ሰለላሁ ዐለይሂ ወሰለም? يفقهه في الدين ኢሎም። ኣብ ዲንሲ ፈላጥ ይገብሮ ረቡና ስብሓንሁ ወተዓላ ኢሎም። ኣላሁ ኣክበር። ኢዘን ሓደ ሰብ እንድሕር ደኣ ፈላጥ ኮይኑ ኣብ ዲን እንታይ ይኸውን ኣሎ ማለት እዩ? እዚ ሰብ እዚ ኣላህ ስብሓንሁ ወተዓላ ኼር ደልዩሉ ማለት እዩ። ካብዚ እንታይ ይብሉ ዑለማእ? من لم يرد الله به خيرا፣ ያዕኒ ሓደ ሰብ እንድሕር ደኣ ኣላህ ጀለ ወዓላ ኼር ደይደለየሉ ድማኒ እዚ ሰብ እዚ ፈላጥ ኣይገብሮን ኣብ ዲን ኢሎም። ንምንታይ? ሓደ ሰብ ፈላጥ እንድሕር ደኣ ኮይኑ ኣብ ዲን፣ እቲ ዝትግብሮ ተግባር ብምሉኡ እንታይ ክኸውን እዩ? وفق إرادة الله سبحانه وتعالى፣ ከምቲ ኣላህ ስብሓንሁ ወተዓላ ዝደለዮ ከምኡ ገይሩ እዩ ክሰርሖ እዚ ሰብ እዚ ማለት እዩ። እንተ ደኣ ደይፈልጥ ኮይኑ ላኪን እዚ ሰብ እዚ ከከም ድመጾ ገይሩ ክሰርሕ እዩ። ሙምኪን ነቲ ዝገብሮ ዘሎ ድማኒ እሱ እዩ ትኽክል ኢሉ እምነት ከሕድረሉ እዩ። እዚ ሰብ እዚ ሙምኪን ኣብ የውም ኣልቅያማ ምስ ከደ ኣላህ ስብሓንሁ ወተዓላ እንታይ ክብል ይኽእል እዩ ነዚ ሰብ እዚ? وقدمنا إلى ما عملوا من عمل فجعلناه هباء منثورا። ንምንታይ? ከምቲ ረቢ ስብሓንሁ ወተዓላ ዝደልዮ ስለ ዘይኮነ፣ ከምኡ እውን ከምቲ ነቢይ ሰለላሁ ዐለይሂ ወሰለም ደዓለምዎ ስለ ዘይኮነ። ولذلك ረቡና ስብሓንሁ ወተዓላ ኣብ ቁርኣን እንታይ ኢሉ? هو الذي أرسل رسوله بالهدى ودين الحق ኢሉ። ኣልሁዳ እንታይ ማለት እዩ ኣሕዋተይ? العلم النافع ማለት እዩ። ودين الحق እሱ ድማኒ العمل الصالح ማለት እዩ። ያዕኒ ሓደ ሰብ እንድሕር ደኣ ረቢ ስብሓንሁ ወተዓላ ኼር ደልዩሉ እዚ ጉዳይ እዚ የፍልጦ፣ ወረቡና ስብሓንሁ ወተዓላ ድማኒ ነቲ ሰብ ብምንታይ ወይ ድማ ንነቢይ ሰለላሁ ዐለይሂ ወሰለም ብምንታይ እዩ ልኢኽዎ? بدين الحق፣ ከምኡ እውን والهدى እዩ ረቡና ስብሓንሁ ወተዓላ ልኢኽዎ። لذلك እዚ ጉዳይ እዚ እንታይ እዩ ማለት እዩ? ዓቢ ፈድሊ ኣለዎ፣ ዓቢ ኣብ ረቢ ስብሓንሁ ወተዓላ መንዚላ ኣለዎ። ንዚ ስለ ዝኾነ ድማኒ ነቢይ ሰለላሁ ዐለይሂ ወሰለም ንደቂ ሰባት ክዕልሙ እዮም መጺኦም። ንምንታይ መጺኦም ረሱል ሰለላሁ ዐለይሂ ወሰለም ድሕር ደኣ ተባሂሉ፣ እዚ እዩ ኣምጻኢኦም ነቢይ ሰለላሁ ዐለይሂ ወሰለም። ንዚ ኢሎም እዮም ተላኢኾም ነቢይ ሰለላሁ ዐለይሂ ወሰለም። ከምቲ ረቡና ስብሓንሁ ወተዓላ ኣብታ ዝሓለፈት ኣያ ዝበለና፣ هو الذي أرسل رسوله ብምንታይ? بالهدى ودين الحق፣ ያዕኒ بالعلم النافع والعمل الصالح። ነዚ ድማ ረቡና ስብሓንሁ ወተዓላ ንነቢይ ሰለላሁ ዐለይሂ ወሰለም እንታይ ኢልዎም? ኢልዎም ኩሉ ነገር ነቢ ዐለይሂ ሰላቱ ወሰላም ኣብዚ ዱንያ ዙህዲ ነይርዎም። ዙህዲ እንታይ ማለት እዩ? ኣይትግድሶምን ነይራ እዛ ዱንያ እዚኣ። እንተ ረኸቡ፣ እንተ ዘይረኸቡ፣ እንተ ጠመዩ፣ እንተ ዓረቑ፣ እዚ ኩሉ እዚ እንታይ ኣይገብሮምን ነይሩ? ኣይግድሶምን ነይሩ ኣነቢይ ሰለላሁ ዐለይሂ ወሰለም። እቲ ዓብዪ ነገር ዝግድሶም ዝነበረ ንነቢይ ሰለላሁ ዐለይሂ ወሰለም እንታይ እዩ? ዕልሚ፣ እቲ ናይ ረቢ ስብሓንሁ ወተዓላ ድላይ ንኸብጽሑ ጥራሕ እዩ ነይሩ። ወሊዛሊከ ረቡና ስብሓንሁ ወተዓላ ኣብ ቁርኣን እንታይ ኢልዎም? ኢልዎም፣ ወቁል ረቢ ዚድኒ ዕልማ። በል ኣንታ ሙሓመድ ሰለላሁ ዐለይሂ ወሰለም፣ ንመን? ንጎይታኻ ለምን። እንታይ ኢሉ ክልምን ነቢ ሰለላሁ ዐለይሂ ወሰለም? ዚድኒ ዕልማ፣ ፍልጠት ወስኸኒ ኢልካ ንረቢ ስብሓንሁ ወተዓላ ለምኖ ኢሎም ኣነቢይ ሰለላሁ ዐለይሂ ወሰለም፣ ያዕኒ ወይ ድማ ንረቡና ስብሓንሁ ወተዓላ ኣቢሉ ማለት እዩ፣ ያዕኒ ኣዚዝዎም ነቢይ ሰለላሁ ዐለይሂ ወሰለም። ኣሕዋተይ፣ ፍልጠት ምፍላጥ ማለት፣ ሓደ ሰብ እንድሕር ደኣ ፍልጠት ፈሊጡ ማለት፣ እዚ ሰብ እዚ ኣብ ሰለስተ ይምቀሉ እዞም ሰባት እዚኣቶም። ወይ ድማኒ ቀቅድሚ እቲ ፍልጠት ሰባት ኣብ ክንደይ ይምቀሉ? ኣብ ሰለስተ ይምቀሉ። እዞም ሰባት እዚኣቶም እቶም ቀዳሞት፣ እቶም ፈላጣት ሰባት፣ ፈላጣት ሰባት ኮይኖም እሞ ኸኣ በቲ ዝፈለጥዎ ሰናይ ተግባር ዘስዕቡሉ ዝኾኑ፣ እዞም ሰባት እዚኣቶም እንታይ እዮም? እቶም ረቢ ዝደለዮ ድትግበሩ ሰባት፣ ከምኡ እውን ንዓኣቶም ድማ ንረቡና ስብሓንሁ ወተዓላ ዓብዪ ሽሻይ፣ ዓብዪ ጀና፣ ዓብዪ እንታይ፣ ያዕኒ ኸይር ቀሪቡሎም ኣሎ እዞም ሰባት እዚኣቶም። እቶም ካልኣይ ድማኒ እንታይ ኣለውና? እሶም ከኣ እቶም الذين تعلموا العلم النافع ولم يعملوا به፣ ያዕኒ ዕልሚ ተዓሊሞም፣ ላኪን እቲ ዕልሚ ተዓለምዎ ብኡ ኣይትግብሩን እዮም እዞም ሰባት እዚኣቶም። ተግባር የብሎምን ብኡ በዚ ዝተምሃርዎ እዞም ሰባት እዚኣቶም። ወሊዛሊካ እዞም ሰባት እዚኣቶም እንታይ እዮም ማለት እዮም? እዚኦም መግዱብ ዓለይሂም፣ እዚኦም ኣላህ ስብሓንሁ ወተዓላ እተቖጥዓሎም ሰባት እዮም ኢሎም ማለት እዮም። ሳልሳይ ሰባት ኣለውና። እዞም ሳልሳይ ሰባት እዚኣቶም ድማኒ መን ተባሂሎም ይጽውዑ? እዚኣቶም ከኣ يعملون الأعمال ولم يعلموا። እዚኣቶም ይትግብሩ ተግባር፣ ወላኪን እንታይ የብሎምን? ፍልጠት የብሎምን እዞም ሰባት እዚኣቶም ኢሎምና ማለት እዮም። ኢዘን እዚኦም ሰለስተ እዮም እዞም ሰባት እዚኣቶም። ፈላጥ ብፍልጠቱ ዝትግብር፣ እቲ ካልኣይ ድማኒ ፈላጥ ብፍልጠቱ ሰናይ ተግባር ዘይትግብር፣ እቲ ሳልሳይ ድማኒ ያዕኒ ተግባር ይትግብር፣ ላኪን ብዘይ ምንታይ? ብዘይ ፍልጠት ተግባር ዝትግብር ማለት እዩ፣ ወይ ድማ ስራሕ ድሰርሕ። እዞም ሰባት እዚኣቶም ኣላህ ስብሓንሁ ወተዓላ ኣብ ምንታይ ጠቒስዎም? ኣብ ቁርኣን ጠቒስዎም። ብፍላይ መን? እቶም ክልተ፣ እቲ ካልኣይን እቲ ሳልሳይን። ንዚኣቶም እንታይ ኢሉ ረቡና ስብሓንሁ ወተዓላ ጠቒስዎም? ኢልዎም ረቡና ጀለ ወዓላ፣ غير المغضوب عليهم ولا الضالين። غير المغضوب عليهم። المغضوب عليهم መን እዮም እዚኣቶም? እዚኦም የሁድ እዮም። ንምንታይ? እዞም ሰባት እዚኣቶም እንታይ ይገብሩ ነይሮም? ይፈልጡ ነይሮም፣ ላኪን ተግባር ኣይትግብሩን እዮም ነይሮም። እቲ ፍልጠት ናቶም ናብ ሰናይ ተግባር ኣይመርሖምን እዩ ነይሩ። እከይ ደኣ ይገብሩ እምበር ሰናይ ተግባር ኣይገብሩን እዮም ነይሮም። እቶም ካልኦት ድማኒ መን እዮም? المغضوب عليهم። المغضوب عليهم ድማኒ መን እዮም? እዚኣቶም ከኣ ነሳራ እዮም ኢሎም። እዚኦም ከኣ እንታይ እዮም ዝገብሩ ነይሮም? እዚኦም ከኣ ተግባር ይትግብሩ፣ ላኪን እቲ ዝትግብርዎ ተግባር ብምንታይ እዩ? ብዘይ ፍልጠት እዮም ዝትግብርዎ ነይሮም ይብሉ ማለት እዮም። ንኽልቲኦም እዚኣቶም ረቡና ስብሓንሁ ወተዓላ ኣብ ቁርኣን እንታይ ገይርዎም ማለት እዩ? ኣብ ቁርኣን ንዚኣቶም ወቒስዎም። እቶም ቀዳሞት ብፍልጠቶም ሰናይ ተግባር ብዘይምግባሮም፣ እቶም ካልኦት ድማኒ ብምንታይ? በቲ ዕልሚ ደይብሉ ተግባር ብምግባሮም፣ እዞም ሰባት እዚኣቶም ኣላህ ስብሓንሁ ወተዓላ እንታይ ገይርዎም ማለት እዩ? ያዕኒ ወቒስዎም ንኽልቲኦም። غير المغضوب عليهم ولا الضالين ኢሉ ማለት እዩ። እዚ ክሕብረና እንከሎ ኣላህ ስብሓንሁ ወተዓላ እንታይ ማለት ኣይኮነን። እዚ ማለት በቃ ንሶም እዮም እቶም የሁድን እቶም ነሳራን ጥራሕ እዮም ማለት ኣይኮነን። ኩሉ ናቶም ተግባር ዝትግብር ሰብ ኣብዛ ኣያ እዚኣ እትው እዩ ማለት እዩ። ሓደ ሰብ እንድሕር ደኣ ፍልጠት ኣለዎ ኮይኑ፣ በቲ ፍልጠት ናቱ ሰናይ እንድሕር ደኣ ደይትግብር ኮይኑ፣ ከምኡ እውን ሓደ ሰብ እንድሕር ደኣ ስቕ ኢሉ ለይትን መዓልትን ዝሰርሕ ኮይኑ፣ እሞ ኸኣ ብዘይ ፍልጠት እንድሕር ደኣ ዝትግብሮ ኮይኑ እቲ ተግባር ናቱ፣ እዚ ሰብ እዚ እንታይ የብሉ ማለት እዩ? እዚ ሰብ እዚ ያዕኒ ናብ ረቢ ስብሓንሁ ወተዓላ ዘቕርብ የብሉን። ከምኡ እውን ምስቶም ተወቐሱ ኣብዛ ኣያ እዚኣ ምስኦም ዝኣተወ እዩ ማለት እዩ። والعلم يا إخواني፣ ዕልሚ ድማኒ ፍልጠት ረቡና ስብሓንሁ ወተዓላ መንዚላ ናቱ እንታይ ገይርዎ? ክብ ኣቢልዎ፣ ዓቢ ገይርዎ፣ ያዕኒ ልዑል ገይርዎ ረቡና ስብሓንሁ ወተዓላ። ولذلك الله سبحانه وتعالى ኣብ ቁርኣን እንታይ ኢሉ? هل يستوي الذين يعلمون والذين لا يعلمون። እቶም ድፈልጡ ሰባትን እቶም ደይፈልጡ ሰባትሲ ክልቲኦም እቲ መንዚላ ናቶምሲ ሓደ ዶ ይኸውን? እቲ ቦታ ናቶምሲ ሓደ ዶ ይኸውን? ኣይከውንን እዩ ጠብዓን። ክልቲኦም እቲ ዝፈልጥ ካልእ እዩ፣ እቲ ዘይፈልጥ ድማኒ ካልእ እዩ። وكذلك ربنا سبحانه وتعالى ኣብ ቁርኣን እንታይ ኢሉ? ኢሉ يرفع الله الذين آمنوا منكم والذين أوتوا العلم درجات ኢሉ። الله أكبر። እንታይ ኢሉ? ረቢ ስብሓንሁ ወተዓላ ነቶም ፈላጣት ሰባት እኮኒ ኢሉ እንታይ ይገብሮም? ወይ ድማ ኣላህ ስብሓንሁ ወተዓላ ኢሉ ነቶም ምእመናን ሰባት፣ ነቶም ኢማን ዘለዎም ሰባት ደረጃ ናቶም ሓፍ ከብሎም ኢሉ። والذين أوتوا العلم ኢሉ፣ እንተ ቶም ፈላጣት ሰባት ግን ካብዞም ሙእሚኒን ናይዚኣቶም ቦታ ብጣዕሚ እንታይ ኢሉ ክብ ድበለ ቦታ እዩ፣ ልዑል ቦታ እዩ ኢሉ ረቡና ስብሓንሁ ወተዓላ ኣብዚ ኣያ እዚ ጠቒሱልና ማለት እዩ። ኩሉ እዚ እንታይ እዩ ዘረድኣና? أن الله سبحانه وتعالى ነቶም ሙእሚኒን፣ ነቶም ኢማን ዘለዎም ሰባት ቦታ ናቶም ልዕል ከብሎም እዩ። ላኪን ልዕሊኦም ንዞም ሰባት እዚኣቶም፣ ልዕሊ እዞም ሰባት እዚኣቶም መን ክስርዑ እዮም? እቶም ኢማን ዘለዎም ኮይኖም ምስቲ ኢማን ናቶም እንታይ ዘለዎም? ምስቲ ኢማን ናቶም ፍልጠት ዘለዎም ሰባት ክኾኑ እዮም ማለት እዮም። ولذلك እዚ ዘረድኣና እንታይ እዩ? ሙዓዝ ብን ጀበል رضي الله عنه وأرضاه من علماء الصحابة ይብሉ። ሙዓዝ ብን ጀበል ወዲ ክንደይ ዓመት ነይሩ? ወዲ 17 ዓመት ነይሩ። ወዲ 17 ዓመት እንከሎ ብንእሽቲኡ أشياخ الصحابة፣ እቶም ዓበይቲ ሰሓባ፣ እቶም مبشرين بالجنة፣ ኣቡበከር፣ ዑመር፣ ዑስማን፣ ዓሊ رضي الله عنهم፣ ዓብዱራሕማን ብን ዐውፍ፣ እዚኣቶም፣ ሰዓድ፣ እዚኦም ኩሎም እዚኦም ኮፍ ኢሎም እንከለዉ፣ እቶም أهل الشورى ዝበሃሉ ሰባት፣ ዓበይቲ ሰባት፣ ነቢይ صلى الله عليه وسلم፣ እዚኦም ዓበይቲ ሰባት ብሓንቲ እዋን 10 ካብኣቶም እንታይ ዝገበረ ማለት እዩ? እዚ من أهل الجنة እዩ፣ እዚ من أهل الجنة እዩ፣ እዚ من أهل الجنة ኢሎም በብሓደ ዝጠቐስዎም ሰባት፣ ካብዞም ሰባት እዚኣቶም፣ እዞም ሰባት እዚኣቶም እንከለዉ፣ ሙዓዝ ብን ጀበል ኣብ ሓደ ቦታ ኮፍ ድበልሉ እንታይ ይገብር ነይሩ? ሕቶ እንድሕር ደኣ ተሓቲቱ፣ ንሱ ፈታዋ ይህብ ነይሩ። ያ ሰላም! እዚ ንእሽተይ ኢሎም ዝጠቕስዎ ሰብ እንታይ ይኸውን ነይሩ? ንሱ ፈታዋ ይህብ ነይሩ ማለት እዩ። ሕጂ እንታይ ይብሉ ኢሎም ነቢ صلى الله عليه وسلم? ኣብ يوم القيامة ኮኒ ሙዓዝ ኢሉ፣ ሙዓዝ እንታይ ክገብር እዩ? ቀቅድሚ ዑለማእሲ يبعث قبل العلماء برتوة ኢሎም። ያዕኒ برتوة እንታይ ኢሎም ዑለማእ? بمسافة ኢሎም። بمسافة ከምዚ ኲናት ምስ ሰደድካዮ እቲ ዝወድቀሉ ቦታ ርሑቕ ዝኸይድ፣ ልክዕ ከምኡ ቀቅድሚ ዑለማእ እንታይ ክኸውን እዩ? ንሱ ቅድሚኦም ተሰሪዑ ንጀና ክኣቱ ኢሎም ነቢይ صلى الله عليه وسلم። እዚ ሰብ እዚ መዓ ምስቲ ዝነበሮ ኢማን፣ ምስቲ ዝነበሮ ፍልጠት፣ حتى ካብቶም ፈላጣት ንላዕሊ ከማን ንሱ ዝያዳ ብዛዕባ حلال والحرام ዝፈልጥ ሰብ ስለ ዝነበረ፣ እንታይ ክኸውን ኢሎም? ቅድሚ እዚኣቶም ከይተረፈ ንሱ ንጀና ክኣትዉ እየ ኢሎም النبي صلى الله عليه وسلم ብስራት ሂቦሞ። كذلك መን ነይሩ? ዓብዱላህ እብን ዓባስ رضي الله عنه وأرضاه። ንእሽተይ እዩ ነይሩ። ሕጂ እቶም ዓበይቲ أشياخ الصحابة፣ እቶም أهل الشورى ዝበሃሉ ክእከቡ እንከለዉ፣ እንታይ ይገብር ነይሩ? የምጽኦ ነይሩ ዑመር ብን ኣልኸጣብ رضي الله عنه وأرضاه። እንታይ ንኽገብር? ምእንቲ ንሱ ምስኣቶም ኮይኑ من أهل الشورى ክኸውን፣ ክማኸሩ እንከለዉ፣ እዚ ክታብ ናይ ረቢ سبحانه وتعالى ዝወረዶ ነገር እዩ። እዚ ነቢ صلى الله عليه وسلم ከምዚ ዝበልዎ እዩ። እቲ ፍልጠት ናቱ ከምዚ እዩ። እቲ ሓቂ ናቱ ከምዚ እዩ ኢሉ ፈታዋ ምስኣቶም ኮይኑ ርእይቶ ናቱ ንኽህብ እሞ ንእሽተይ እዩ ነይሩ። يا جماعة፣ ክመውቱ እንከለዉ ነቢ صلى الله عليه وسلم እዚ ሰብ እዚ እንታይ እዩ ነይሩ ማለት እዩ? ያዕኒ ممكن 10 ዓመት ኣይበጽሕን ነይሩ ወይ 10 ዓመት ነይሩ። እዚ ሰብ እዚ ነቢ عليه الصلاة والسلام ምስ ሞቱ ኣብ خلافة عمر بن الخطاب፣ خلافة عمر بن الخطاب ድሕሪ ክንደይ መጽያ? ድሕሪ ሞት ናይ ነቢ صلى الله عليه وسلم ድሕሪ 2 ዓመትን 6 ወርሕን እያ መጽያ። بمعنى እዚ ሰብ እዚ ክንደይ እዩ ወሲኹ ዘሎ? ድሕሪ ሞት ናይ ነቢ عليه الصلاة والسلام ሲ 2 ዓመትን 6 ወርሕን። ኣብዚ እዋን እዚ እንታይ ይገብር ነይሩ? ዑመር ብን ኣልኸጣብ رضي الله عنه وأرضاه ኣብቲ መጃልስ ናይቶም ዓበይቲ የእትዎ ነይሩ፣ ንሱ ምእንቲ ርእይትኡ ክህብ ማለት እዩ። ሕጂ ገለገለ ሰሓባ እንታይ ክኾኑ ነይሮም? ቅር ይብሎም ነይሩ። እዚ ሲ ንእሽተይ እንድዩ፣ ንምንታይ ምስቶም ዓበይቲ ይኣትዉ ኣለዉ? እንድሕር ደኣ ንሱ ክኣቱ ኮይኑ ከኣሲ፣ ያዕኒ እቶም ደቅና እውን፣ ያዕኒ ተተኣትዉ ዓይነት፣ ንምንታይ ክብረት እዩ እዚ? ንእሽተይ እንዳተባህለ እንዳተጠቐሰ እንከሎ፣ ንሱ ምስቶም ዓበይቲ ክኣቱ እንከሎ፣ እንታይ እዩ ዘረድኣካ እዚ? እዚ፣ ያዕኒ መንዚላ ናቱ ዓቢ ምዃኑ እዩ ዘረድኣካ። ولذلك እንታይ ገይሮም ማለት እዮም? ንሳቶም ከምዚ ዓይነት ስምዒት ይስምዖም ነይሩ። ፈንታይ ኢልዎም ኣቡበከር ስዲቅ ወይ ድማ ዑመር ብን ኸጣብ رضي الله عنه وأرضاه፣ እስከ ክንሓቶ ብዛዕባ ፊቅሂ እዚ ሒዝናዮ ዘለና እንዲ ሕጂ፣ ብዛዕባ ቁርኣን እስከ ክንሓቶ፣ ተፍሲር ናይ ቁርኣን ክንሓቶ፣ ብዛዕባ ፍልጠት እስከ ክንሓቶ እንታይ ክምልሰልና እዩ? ያ ዓብዱላህ ብን ዓባስ፣ ኣይዋ፣ ከምዝን ከምዝን መስኣላሲ እንታይ ይመስለካ ምስ በሎ፣ እዚኣ ከምዝን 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 እዩ ትመልሳ ኢሉ ነጊርዎም ማለት እዩ። ከምዚ ምስ በሎም እንታይ ኢልዎም እቶም ሰሓባ? ርኢኹምዎ ዶ እንታይ መሊሱ ኢሎም? እወ። እንታይ ተረዲእኩም ነይርኩም ካብታ መስኣላ ንስኻትኩም? ካልእ ተረዲእና ነይርና። እሞ እዚ ሰብ እዚ እንታይ ማለት እዩ? እዚ ፈላጥ እዩ። እዚ ኮፍ ድብሎ ዘሎ ቦታ እዚ ንዕኡ ዝግባእ ቦታ እዩ ኢሉ እንታይ ይገብር ነይሩ? ያዕኒ ዑመር ብን ኸጣብ ይምልሰሎም ነይሩ ማለት እዩ። ولذلك ኣብ ኣዱንያ ይኹን ኣብ ኣኼራ እንድሕር ደኣ ሓደ ሰብ ፍልጠት ሂብዎ፣ ፍቅህ እንድሕር ደኣ ሂብዎ፣ እንታይ ይኸውን ማለት እዩ? መንዚላ ናቱ ብጣዕሚ ክብ ይብል ማለት እዩ። والنبي صلى الله عليه وسلم እንታይ ኢሎሙና? ኢሎሙና፣ خياركم في الجاهلية خياركم في الإسلام፣ ላኪን ሸርጢ ገይሮሙና። እቶም ኣብ ጃሂልያ ናትኩም፣ ኣብቲ ቅድሚ እስልምና፣ ወይ ሓደ ሰብ ዲን ከይሓዘ እንከሎ፣ እንድሕር ደኣ በዓል ኼር ነይሩ፣ ኣብ እስልምና ከምቲ ዝነበሮ በዓል ኼር፣ ከምቲ ዝነበሮ እቲ ሰናይ ተግባር ተግባሪ ንሱ እዩ ዝኸውን። መሪሕነት እንድሕር ነይርዎ፣ መሪሕነት ኣብ እስልምና ይኸውን። እንድሕር ደኣ ናይ ፍልጠት ሰብ ኮይኑ፣ ናይ ፍልጠት ሰብ ይኸውን። ያዕኒ መዓድን ናቱ እዚ ሰብ እዚ ናብ እስልምና ምስ ኣተወ ዝያዳ የንጸባርቕ ኢሎም። ላኪን ብሸርጢ ኢሎም። እታ ሸርጢ እንታይ እያ? إذا فقهوا ኢሎም። ያዕኒ እንድሕር ደኣ ተዓሊሞም፣ እንድሕር ደኣ ፈሊጦም፣ እንድሕር ደኣ ፈቂህ ኮይኑ፣ እዚ ሰብ እዚ ኣብቲ ጃሂልያ ዝነበሮ እቲ ኼር ናቱ እንታይ ይኸውን ማለት እዩ? ሒዝዎ ንዕኡ ይመጽእ። ብጣዕሚ ዝያዳ እንታይ ይኸውን? የንጸባርቕ። እዚ ሰብ እዚ ይምልክዕ፣ ግርማ ይገብር። ናብ ምንታይ ምስ ኣተወ? ናብ ዲን ምስ ኣተወ እዚ ሰብ እዚ ኢሎም ማለት እዩ። ولذلك يا إخواني، ፈድል ናይ ዕልም፣ ብልጸት ናይ ዕልሚ ምፍላጥ ዓብዪ እንታይ እዩ? ዓብዪ መንዚላ እዩ ዘለዎ። ረቢ ስብሓንሁ ወተዓላ እቲ መንዚላ ናቱ ኣብ ኣዱንያ ይኹን ኣብ ኣኼራ ብጣዕሚ እንታይ ገይርዎ? ዓብዪ ገይርዎ ማለት እዩ። ولذلك እቲ ዘለና እንታይ እዩ ማለት እዩ? ያዕኒ እቲ ክንመሃር እንከለና ክልተ ዓይነት ኣለና። ቀዳማይ ኣለና ፍልጠት፣ ግድን ፍልጠት ኣሎ። እዚ ንእሽተይ ኮንካ ካብኡ ኣይትመሓር፣ ወላ ዓቢ ኮንካ ካብኡ ኣይትመሓር። እዚ ዕልሚ እዚ እንታይ ተባሂሉ ይጽዋዕ? ፈርድ ዐይን ተባሂሉ ይጽዋዕ። እዚ ፈርድ ዐይን እዚ፣ ያዕኒ ሓደ ሰብ እንድሕር ደኣ ወቕቲ ናይ ሰላት እንድሕር ደኣ ኣትዩ፣ ከመይ ገይሩ ከም ዝሰግድ ንኽፈልጥ፣ እዚ ሰብ እዚ፣ እታ ፍልጠት ናይ ሰላት ናብዚ ሰብ እዚ እንታይ ኮይና ኣላ? ፈርድ ዐይን ኮይና ኣላ ማለት እዩ። ግድነት እዚ ሰብ እዚ ክፈልጥ ኣለዎ ኣብቲ ጉዳይ እቲ ይበሃል ማለት እዩ። እንተ ደኣ ንእሽተይ ኮይኑ፣ كذلك نفس الكلام፣ ኤሽ፣ እዚ ሰብ እዚ እንድሕር ደኣ ዓቕሚ ኣዳም በጺሑ፣ ወላ እውን ኤሽ፣ ወላ 15 ዓመት እዩ ደሎ፣ ገና እንድዩ ደሎ ገለ ዝበሃለሉ ኣይኮነን። እታ እዋን እንድሕር ደኣ ናይታ ፍልጠት ክትግብረላ ኣኺላ፣ እዚ ሰብ እዚ ግድነት ይኾኑ። ካልእ ዕልሚ ኣለና፣ እሱ እንታይ ይበሃል? ፈርድ ኪፋያ ይበሃል። እዚ ፈርድ ኪፋያ እንታይ ማለት እዩ? إذا قام به العدد الكافي سقط عن الآخرين። እሱ ኸኣ እንታይ እዩ? ያዕኒ ሰባት፣ እኹላት ሰባት እንድሕር ደኣ ነቲ ነገር እቲ ፈሊጦሞ፣ ካብቶም ካልኦት እንታይ ይኸውን ማለት እዩ? እቶም ካልኦት ኣይግደዱን ንኽፈልጥዎ ነቲ ነገር እቲ ማለት እዩ። መሰለን፣ ሓደ ሰብ ብዛዕባ ናይ ፈራኢድ ክፈልጥ፣ ናይ ምንታይ? ናይ ሚራስ ክፈልጥ፣ ከመይ ጌርካ ከም ተምርሶም ንደቂ ሰባት፣ ድሕር ደኣ እከለ ሞይቱ፣ እከለ 10 ቆልዑት ገዲፉ፣ ከንድዚ ንስቲ ገዲፉ፣ እሞ ንእከለ እከለ ከምዚ ይግብኦ፣ ንእከለ እከለ ከምዚ ይግብኦ ኢልካ ድፍለጥ ዕልሚ እዚ፣ እዚ እንታይ እዩ ማለት እዩ? እዚ ፈርድ ኪፋያ ክኸውን ይኽእል እዩ። ንምንታይ? እኹላት ሰባት እንድሕር ደኣ ፈሊጦሞ ነዚ ጉዳይ እዚ፣ ንሳቶም እንታይ ክገብሩ ይኽእሉ እዮም? ከማርሱ ንሰባት ስለ ዝኽእሉ፣ ሓሓቁ ንሰብ ከትሕዝዎ ስለ ዝኽእሉ፣ ግድን ኩሉ እንታይ ክኸውን ኣይግባእን እዩ። ግድን ኩሉ፣ ያዕኒ፣ ፈላጥ ናይዚ ጉዳይ እዚ ክኸውን ኣይግደድን ማለት እዩ። ወሊዛሊክ ከምዚ ንሪኦም ዘለና ማለት እዮም። ቁዳት ሕጂ ቃዲ ተባሂሉ ዝጽዋዕ ኣብቲ ቦታ ንሱ ዘለዎ ሓደ እዩ። ብዙሓት ኣይኮኑን ኣብ ሓደ ሃገር ሕጂ፣ ያዕኒ፣ ውሑዳት እዮም እቶም ቁዳት ዝበሃሉ። እዞም ሰባት እዚኣቶም እቲ ፍልጠት ናቶም፣ እቲ ሒዞሞ ዘለዎ ከመይ ጌርካ ከም ትፈርድ፣ ከመይ ጌርካ ከም ተዕሪ፣ ከመይ ጌርካ ከም ተብል ኩሉ ዝፈሊጦሞ ዘለዉ፣ እዞም ሰባት እዚኣቶም ይኣኽልዎ እዮም ነቲ ሰብ እንታይ ንኽገብሩ፣ ያዕኒ፣ እቲ ፍልጠት ሒዞሞ ዘለዉ። እንተ እቲ ፈርዲ ዐይን ዝበሃል ግን፣ እዚ ኩሉ ሰብ፣ ነፍሲ ወከፍ ሰብ እንታይ ክገብሮ ኣለዎ? ክመሃሮ ኣለዎ፣ ክፈልጦ ኣለዎ፣ ግድነት እዩ ንዕኡ። ምስኡ ድማ ኣተሓሒዝና ዝረኣናዮ ድማ ንሱ እንታይ እዩ? እቲ ብልጸት ናቱ ድማ፣ ብልጸት ናቱ ኣብ ኣዱንያ ይኹን ኣብ ኣኼራ ንስኻ እንታይ ኢኻ ማለት እዩ? ያዕኒ ክብረት ረቢ ስብሓንሁ ወተዓላ ይህበካ፣ መንዚላ ናትካ ክብ የበለልካ። ኣብ ኣዱንያ ማሻኣላህ፣ ያዕኒ እንታይ ኢኻ ማለት እዩ? በዓል ፍልጠት ኢኻ፣ እንታይ ትገብር ኣለኻ፣ እንታይ የጸብቐልካ፣ እንታይ የኽፍኣልካ ትፈልጥ። ኣብ ደቂ ሰባት ብሩህ ትኸውን። ከምኡ እውን ኣብ ኣኼራ ድማ ኣብ ረቢ ስብሓንሁ ወተዓላ፣ ብፍላይ ረቢ ስብሓንሁ ወተዓላ ነቲ ዝፈለጥካዮ ፍልጠት እንተ ደኣ ኣላህ ጀለ ወዓላ እንታይ ሂቡካ፣ ብኡ ሰናይ ተግባር ትገብረሉ እንድሕር ደኣ ገይሩካ፣ ንስኻ መንዚላ ናትካ እንታይ እዩ ማለት እዩ? ብጣዕሚ ክብ ዝበለ ቦታ እዩ ማለት እዩ። ከምቲ ኣላህ ስብሓንሁ ወተዓላ ዝበለና፣ يرفع الله الذين آمنوا منكم والذين أوتوا العلم درجات። እቶም ያዕኒ ፍልጠት ዘለዎም ሰባት ንሳቶም እመኒ እንታይ እዮም ማለት እዮም? ደረጃት ናቶም ዓቢ እዩ ድኸውን ኢልና ማለት እዩ። ወሊዛሊከ ዑለማ እንታይ ይብሉ? ያዕኒ እቶም ኣስዲቂን ወሹሃዳ ወሳሊሒን ድበሃሉ ኣንብያ። ነቢ ክኸውን ድኽእል ሰብ የለን። ምንታይ? ነቢ ሰለላሁ ዐለይሂ ወሰለም ናይ መጨረሻ ነቢ እዮም፣ ኻተመል ኣንብያ እዮም። እንተ ስዲቂን ላኪን መን ክኾኑ ይኽእሉ? እቶም ዑለማ ስዲቂን ክኾኑ ይኽእሉ እዮም። ንምንታይ? በቲ ፍልጠት ናቶም ንረቢ ስብሓንሁ ወተዓላ ድፈለጥዎን ብኡ ገይሮም እንታይ ዝገበሩን ንረቢ ስብሓንሁ ወተዓላ ዒባዳ ዝገበሩሉን። ኣሕዋተይ፣ እዚ መፈለምታ ደርሲ ናትና እዩ። ኣብቲ ድመጽእ ደርሲ ቢሓውሊላሂ ስብሓንሁ ወተዓላ እንታይ ክንገብር ኢና? ብዛዕባ ፊቅህ ክንዛረብ ኢና። ናይ ሎማዓንቲ ደርስና ኣብዚ ንውድእ። ኣብቲ ንቕጽል እንሻኣላህ፣ ኣብቲ ዝቕጽል ብሰላም ክንራኸብ እንዳተተምነኹ፣ ወሰለ ላሁ ወሰለም ዓላ ነቢና ሙሓመድ ወዓላ ኣሊሂ ወሰሕቢሂ ወሰለም። ኣሕዋተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቅሂ ክኸውን እዩ። ፊቅሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቀሃ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቅሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።